ካብ እግዚአብሔር አቦና ካብ ጎይታና ኢየሱስ ክርስቶስ ጸጋና ሰላም ንዓኹም ይኹን ደጊሜ ይብለኩም ኣለኹ ጸጋና ሰላም ንዓኹም ይኹን ብውሽጥ መስመርሲ ብዙሕ ነገራት ይጽሐፈልየና አውዚ ከም ትርእይነ ይኮነን ሙሉ መዓልቲ ዘብኪኑ ኣለዉ ዘደብሩን ኣለዉ ንኣብነት ለመቕነስ ንቕድስና ብደንብ ክሰርሐልኩም እየ ኢለ ሓሲበ ነይረ ሓቀይ ብውሽጢ ካብሉ ጽሓፉለይ ግን በቃ ኣእምሮይ ንባዕሉ ምስብሳብ ኣብኒ ከመይ ገይረ እየ ክዛረቦም ዝኽእል ዝብል ነገር ከቢድንቐኒ እየ ጠፊአኩምና ሕዚ እውን ኣብቲ ላዕሊ ሃምቲ ትርእይዎ ዘለኹም ብዙሓት ዓይነት መልእኽትታት ይመጸለ እዩና ለካ ከቢዱ እዩ ኢለ ለካ ተገልግል ሰብ ትሓስብስ ለካ ከቢዱ እዩ ሰባት ክተውፅኦም ክትፍትን ከቢድ ምዃኑ ሎሚ ተረዲእኑና ብሓቂ ኣውፅእ ቢለ ናፍቲ ሓቀኛ ዝኾነ ናይ እግዚአብሔር ጸጋ ዘበርትዖም ጸጋ ከብጽሖም ይደሊ ሰላም ብክርስቶስ ክስምዖም ይደሊ ገለና ከቢድ ይለካና እስቲ ለማዓንቲ ካፍቶ ትርእይዎ ዘለኹም ሕቶታት ተላዒለሲ ለለስ ለቅድስና ኢና ክነዋግዕ አይውሽ ብዙሕ ይዋግዓኩም ሓሲበ ነይረ ግን ኣዊና እምሮይ ምስብሰብ ማለት ክንደይ ሰብ እዩ ኣብ ጭንቂ ዝነብር ዘሎ ክንደይ ሰብ እዩ ኣብ ፍርሒ ካብ እግዚአብሔር ተፈልዩ ዝነብር ዘሎ ዝብል ብጣዕሚ እዩ ውሽጠይ ንኽእንና ንዑ እየ ጠፊአኩም ቀኒ ይቅርታ ገበሩለይ ማዓንቲ ግን ስለ ቅድስና ክነዋግዕ ኢናና ስለ ቅድስና ክነዋግዕ ከለና ቅዱስ ምዃን ከምዚ ካባና እውን ዝጽበ ነገር ኣሎ ብቀዳማይ ሓቀይ ተሳጋርና ዘይተሳጋሪ ነገራት ኣለዉ ካብ እግዚአብሔር ባህሪ ኢለኩም ነይረ ቅድስና قلبنا السجر نجاريو كن قدس ونخيلنا بخمي عينتنا خن قدس نخيل بمنتعنا خ نتحطيات سعيرنا بسلام كنبر زخيل زبل نشتيتك خواقعكم يا زترافقن أبا كومنت ويدما قبل عليك أمطلكم يه إذا أنا ميجي مرات أصحي زياني أخو قدماي من الأختي وهالناس معرف حمشتك 4 جميرة 5 زيبل كله كب إجزابهر استولده نعلم يسعره እታን ዓለም እንስዕረላ ኸኣ እምነትና እያ ንዓለም ዝስዕራኸ ምን እዩ እቲ ኢየሱስ ወዲ እግዚአብሔር ከም ዝኾነ ዘኣምን ደይኮነን ይብል ሕዝታይ ማለት እዩ እዚ ብዙሓት እግዚአብሔርና ኣምኑ ኢና ገለ ንብል ኢና እምነትና ግን ትኽክል ኣይኮነትን እዚ ማለት እግዚአብሔር ይኣምኑ እዩ ሰይጣን እውን ይኣምኑ ይንቅጥቅጡ እኮ ይተባሂሉ ነይሩ ኢየሱስ ክርስቶስ ወዲ እግዚአብሔር ምዃኑ ኣሚንካ በትሱ ሰሪሕልካ ዝኸደ ነገር ምእማን በትሱ ንዓና ዘለዎ ነገር ምቕባልና በቲ ክርስቲያናዊ ህይወት እሱ ምምልላስ እዩ ስለዚህ እምነትና እያ ነቲ ሕማቕ ነገራት እውን ክንስዕሮ ትገብረናና ስለዚህ ኣብ እምነት መጀመርያ ክንሰርሐለና ማለት እዩ እምነትኩም ብደንብ ገይርኩም ክትፈልጡዎና ክትዕርይዎ ኣለኩም ማለት እዩ ካብኡ እውን ካብ ቀዳማ ዮሐንስ ከይወፃ ኮይኑ ዋዕሉ ካብ ምዕራፍ 1 ማለት እዩ ካብ 7 ጀሚሩ ዋዕሉ ከምዚ ዝብል ኣሎ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ነበርና ግና ንሰንሳትና ሕብረት ኣለና ደም ወዱ ኢየሱስ ክርስቶስ እውን ካብ ኩሉ ኃጢአት የንጽህና እዩ ይብል هذا بزحت بوشت زواجعني سي أبى استفعل حمق لمدتات كم زلوا يواجعني مالت እግዚአብሔር كله حتيات كا دم يسوع كرسوس كله حتيات يزنص من الوقت هو حمق لممد الله تخون أتقولون هو حمق لممد الله تخوني بزحت لواقعكم منكم أمينكم እግዚአብሔር يخبركم إنه حدا جزء تو سمع كان نجار موقع على صبويو مفتحوا أنتم صاروا سلا تخلنا بزح نجار يواقعني بوشت إنه هو حمق لممدات اللي تخونوا زحت أتتي كرل بها ليكون أنتوا لو نجار إيه اللي يخون كلنا هم انو النيرنا انا بقى انا همزيه قبل للجزي ناب እግዚአብሔር يرحقكم እግዚአብሔር ካብ ኃጢአት ኩሉ ለዝጽም ምዃነ አብል ተረድ ان ሰዓት ግን ኩሉ ነገር ይዝርግፍ ቢለና ወይ ኸድ እዲ ኢቪን ነጥፊ እኳስ ናው እግሩ እየልመጽና ስለዚህ ደም ወዱ ኢየሱስ ክርስቶስ እውን ካብ ኩሉ ኃጢአት የንጽህና እዩ ይዝብልና ካብ ኩሉ ኃጢአት እዩ ፈሊኻ ዝባል ነገር ስለዚህ የለ መጀመሪያ እዚ ነገር እዚ ብዝግባእ ክንፈልጦለና እዚማ ይقرخ አይባልልኝ አንማ ቅዱስ ክኸውን ይኽልን አንማ ነው እግዚአብሔር ክቀርበ ይኽልን እዚ ሒዝኩም ይዝጠፍእ ሒዝካ ዝጠፍእ ሕማቅ ዝርርብ ስለዝኾነ ካባኹም ይርሓቅ ካባኹም መርሕቅዎ ኢኹም رجس أيوان ودقنا وإግዚአብሔር نخفوينا وسبات نبدلينا كندم أمنتنا إنا خنستخاخر زلنا إذا نجارات زي نشنفولو نخل عقمنا أمنتيو سيزي أب أمنتنا إنا خنسرح زلنا نمبر أنا خمسة يح واجايولن كأخت وصايت خيلون يخمنا زين نجارات استخاخلوا والكم دم قويتنا يسوع كريستوس كحتيات كلين صحيو كل نجاركم نعو تناززوه نجاروه حتيات زي جبر سبيل أي كبرن تيل حساويو كنت من إحنا كإجزاير سلسلة ولدنا حاتيات كيرنا حاتياتنا أميننا نكرسس مسكرنا جن تحاسبنا نسهينا هنا بدو حريق دينجت نودقنا خلينا مالتي سلازي أو حاتيات من اللي استنوروا زلهم أحواتي
فوتيكم يكونكم امنتكم يكون كتستغاخلوا زلكم كالي اول ابراويان بتعم زفوتي مصحفي بايزوي بزيقات امي ابراويان معرفت شعنته كبا 13 جميرون كم زيبل دمات آلن زرابعتن نايتا زحررت عرحي حاموخشتن ابتم زرخصو تنصيغو سبنتو مانصيو زقدسم كاب كونه دمتي بزلالماوي منفس غيرو نبعلو بزي نقفا نغزابهر زقربه كريستوس قدا نتهياو غزابهر مانت خنغلغل نحليلانا كابتي موت زسعب قبري كندي بليصو زي ينصهو ريخم حتياتنا موت يزوسدكا سلازي نتحلينا كموت زسعب قبري نخن حسب كنقبر زقبرنا زلو نقرسي دم يسوس كريستوس ما معرخن دي زي ينصهو يبلنا له معرخن دي زي ينصهو سلازي أبحي مغلم متهل تخيلخا قن دم يسوس مجمرة تردأيو امنتك أستغاخل أو أصغنا نهي مونت محبرت اللي تخيلخا السوا جايبلون اندحر امنتك بتخكل اندحر زي تقبلو خينكا بتخكل زي تفلطو خينكا درجت يخونا كان عخا بقى سو ترى درجت لخونا بقى خيد كسر سرحخا ويدما سعيمكا تملس ويدما مصحف قدس انبيكا تملس نو ኢየሱስ ይኻ በደንብ ክትፈልጦ ዘለካ ኢየሱስ ይኻ በደንብ ክትፈልጥ እየ ዘለኪ ደም ኢየሱስ ማዕራኽ እንደ ያምለን ጽኸት ሓስኹ ትኽእሉ ኣለኩምና ካብ ሓጢያትና ሁሉ ዘንጽህና ንስ እዩ ማለት እዩ ካሊ እውን አበ ጢሞቴዎስ ነው አለሎ ቅዱሳት ንኾንከውን ቅድስና ከመይ ጌርና ህንለማመድሃም ዘለና ዝነግረና ማለት እዩ ካብ 4 ምዕራፍ 4 ካብ 7 ጀሚሩ ግና ካብ ቅትለትን ካብ ወግዒ አረጋውያን አንስት ዝመስል ተረትን ረሓ እዚ ብዛዕባ እዚ ካሊ ግዜ ከዋግዓኩም የደቀ አንስትዮ ልነክ አይኮነንና ንመንፈሳዊ ህይወት ንባዕልኻ አለማመድ ሰብነት ንአካላዊ ብቕዓት ምልምማድ ንቁርብ ግዜ ይጠቅም እዩሞ ምልምማድ ጽድቅ ግና ነዘሐዝ ዘላ ህይወት ዚአን ነታ አትመጽእን ተስፋ ስለዘለዎ ንኹሉ እዩ ዝጠቅም ይውሎ ሪኹም ስፖርት ኳሲ ዝኾነ ነገር ይጠቅመና እንሕና ሼፕና ነስተኻኸለሉ ሽምጥና ቅርጽና ገለታት ሓቀ ይወዳት ካደረተም ነፊሕም ኳስ ትርእይዎም ግርሞኦም ትርእይዎን ይኹን ደስ ክብላ ስለዚ እሱ ኳስ ይጠቅም ስፖርት ኳ መንፈሳዊ ነገር ወይ ከዓ ንጽድቅ ዝኸውን ምልምማድ ለለ ነታሐዝ ዘለና የህይወትና ነታ ትመጽእ ዘላ ህይወት ውን የዘጋጅውና እዩ ስለዚ ጽድቂ ቅድስና ክትለማመድ ኣለኩም ትለማመዱ ወገን ኢየሱስ ክርስቶስ ብዝግባ አትፈልጥዎ ከለኹም እዩ ማለት እዩ ስለዚ ወላ አበ ኢሳይያስ 66 ቁጥር 2 ከምዚ ይብል ሓቂ እግዚአብሔር ሰይ ናፍቶም ልቦም ዝተሰበረ ነቶም በመንፈስ ውን ትሑታን ዝኾኑ ካብኡ ውን ነቶም ንቃሉ ዝንቅጥቀጡ ሰባት እዩ ዝምልከት ይብል እግዚአብሔር ዝምልከት ነቲ ንቃሉ ዝንቅጥቀጡ ሰባት እዩ ስለዚ ምስቃሉ ተዋሃሃዱ መጽሐፍ ቅዱስ አንብቡ ናብ እግዚአብሔር ቅረቡ ታይደሊ ታይፎቲ ታይጸል እወ ወዲእካ ትኸውን ትኽእልኻ ግና ጎይኻ ኸይድካማ ኣብ እግረቦኻ ጉንብሕ በል አታሕጢያተኛ መጽኻ ይኾን ይኽብለካ ታንከ መጽኻ ዝወደይ ታዩ همنا سبات يخون يزواقعك رئيب بلك تاي هم تقبر فلتك أيو تاي كم تدلخ أصل فلت فوسة بيلي يصدقنا إخزابير مساو أي تمساسلو يخو إخزابير ودو زهالنا نحنا بزقبا صريحنا من نمسقنا قرس لليل أيو صدقنا كريستوس يو تمال حكيم بيقولكم نيرا صدقي قدسنا بيزا كريستوس بعلو يلنا سيز مسقالو يو مجمرات وهاد زلكم حازقن نقهو سلازخنا من الله تزيد سمع زلهم مزمور 5 حدا كاب حدا 7 أخلكم يو أنبواخ بدن بجيركم أنبواخ يترسع واشدا أنبواخم صدق قويتنا يسوع كريستوس حزون أباخم صنعين بار أجخم نجا منو نبي زابهر قدوس يمو قدسان كون هم زبل كاني يهو يقدس الله لكم بدفرت تواقع له جزيك مزيونا أجخم دس يبلكم أي تفرحون